ደስ ዝበለካ ሕቶታት ክትሓትት ኢኻ፣ ደስ ዝበለኒ ኣነ ከዓ ኩሉ ክምልሰልካ እየ። በኻይ። እንታይ ደኣ ኣይበልኩን ክትብል ጸኒሕካ ደኣ? ዲያቆን ሓውና፣ ዲያቆን ሓውና። ኢድሪስ። ሰላም ዓለይኩም። ዒኮ፣ ሰላም ዲኹም? ውረድ፣ ውረድ። ሰላም ክትብል ጥራይ ዝፈቕደልካ። ናይ ጸገም የብሉን። ኣብዚኣ ሲ ኢየሱስ ኩን ኣይተባህለን ኢሉ እሞ። ሰላም ዲኻ ክትብል ኣብዚ። ናይ ጥቕሲ ጥራሕ ክበካ ደልየ ኣነ። ታኹት እንታይ መልስ፣ መን መልሰለይ ኢልካ? እዚኣ እኮ ሽግር። ኣነ ሓደ ዝመፅኤካ ኣለኹ። ንእድሪስ ሽግር ኣለዎ። ነታ ዝሓተትካያ ከሪእካ እኮ እየ ደልየ። ሕቶ ምሽ ሓቲትካ? ክስታይ ግበሩ እንታ ከምዚ ኛምኛም ኣይትበሉ። ከምኡ ስለ ዝበልካ እኮ ሃይማኖት ኣይመፅን እዩ። ዋላ ኦዚል ዋላ ገለ። ግደፎ እንዶ መፅሓፍ ቅዱስ። ኣምላኽ እዚኣ ፅሕፍቲ እሞ የርእየካ። መፅሓፍ ቅዱስ ኣይኮነን። መፅሓፍ ቅዱስ ኣይኮነን። ቁርኣን እዩ። ኣብ ቁርኣን እዩ። ማለት እዩ። ውዕልካ እንታይ ቁርኣን እዩ። ቁርኣን እዩ ሸርኤን ትብል ነርካ። ቁርኣን እዩ። ቁርኣን እዩ። ባዕልኻ ሲ ኢየሱስ ኩን ኣይተባህለን ምሽ ኢልካ? ኣነ እንታይ ይብለካ ኣለኹ? ቁርኣን ኣርእየኒ ይበልኩኻ፣ መፅሓፍ ቅዱስ ኣርእየኒ ይበልኩኻ። እድሪስ፣ can you face me? ፀገም የለን። እቲ ሓሳብ በፂሑ ስለ ዘሎ። ኸላስ። ጠይብ። ተውርዶ ዶ ንኦዚል? ተውርዶ ዶ ኣይተውርዶን? እንታይ? ሪስፔክት እዩ። ኣውርዶ ንኦዚል። ኦዚል፣ ፀገም የለን። ፈሪሕካኒ ዲኻ ዲኻ? ኦዚል፣ ሓወይ፣ ውረድ ባዕልኻ። ኦዚል፣ ማዕለሽ፣ ማዕለሽ ኦዚል። በስ፣ ሕጂ ተሓት ፅናሕ፣ ፀገም የለን። Don't worry። ባዕልኻ ኦዚል፣ ተሓት ፅናሕ፣ ፀገም የለን። Don't worry። ኣጆኻ፣ ኩሉን። ፅንሓኒ፣ ፅንሓኒ፣ ፅንሓ፣ ፅንሓ። ኢድሪስ፣ ክወርድ እየ፣ ክወርድ፣ ምውራድ ክወርድ እየ፣ ፀገም የብሉን። ግን እንታ ኢየሱስ ክመውት ትብል ጥቕሲ ኣይመለሰን ዘሎ። ኣላ እንድያ፣ ኣላ። ታሕቲ ኮይንካ ታፕ ታፕ ግበር፣ ኣብ ታሕቲ። ኖ፣ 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 ኖ። ዲያቆን፣ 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 ካብ ክሳይ ወፂእኻ ኖርማል ካብ ክሳይና ንኹን ማለት እዩ። ናሃልካ እዚ መፅሓፍ ናትካ ኣብዚ ኣለኒ፣ ክሓተካ እየ፣ ካብ መፅሓፍ ክሓተካ እየ፣ ሆፕ ክትምልሰለይ ካብቲ ናትካ መፅሓፍ ማለት እዩ። ዮሃንስ 20:17 ይመለስካያን ስጋብ ሕጂ ኣምላኸይን ኣምላኩም ክብል እንከሎ፣ ዋላ ክሓትዎ እንከሎ፣ መምህር መሃረና ከመይ ጌርና ክንጽሊ ምስ በልዎ፣ ኣቦና ኣብ ሰማይ ዘለኻ እንዳበልኩም ጸልዩ ኢልዎም እምበር ናበይ ጸልዩ ይበሎምን። ኣብ ሰማይ ዝነብር ንሱ እኮ ን30 ኣብ መሬት እዩ ነይሩ። ንሱ ኣብ መሬት እንከሎ፣ ኣብ መሬት እንከሎ እሶም ኣብ ሰማይ ዘለኻ በልኩም ጸልዩ ኢልዎም። እሱ ኸኣ ይጽሊ ነይሩ። ኣብዚኣ ስቶፕ ግበር እሞ እድሪስ ሓወይ፣ ኣብ ሰማይ፣ ኣብ ምድሪ ከሎ፣ ኣብ ሰማይ ትነብር ኣቦና በል ክብል ከሎ፣ ከምቲ ዓንተወይ ዝነገርኩኻ፣ እንታይ ኢሉ ማለት እዩ? ህያው ኣምላኽ ወዲ ኣምላኽ ኸዓ ኣምላኽ እዩ፣ እንደገና ወዲ ኣምላኽ እዩ፣ ብስጋ ክግለጽ ይኽእል እዩ። እግዚኣብሔር ድማ ብስጋ ዝተዛረበ ኣሎ፣ ብመለኮትነቱ ዝተዛረበ ኣሎ። ኣነ ን33 ዓመት ኣብ ምድሪ እንተነበርኩ፣ ንዘለኣለም ኣብ ሰማይ ዝነብር ስለ ዝኾንኩ፣ ኣብ ሰማይ ትነብር ኣቦና፣ ስምካ ይቀደስ ኢልኩም ጸውዑኒ ኢልዎ። እዚ ትብሎ ዘለኻ ንዓይ ጸውዕኒ ይበለን። ኣቦና ኣብ ሰማይ ዘለኻ እንዳበልኩም ጸልዩ ኢልዎም እምበር ጸውዕኒ ይበለን። ንገዛ ርእሱ ኣብ ሰማይ ኢዱ ኣብ ሰማይ ዘርጊሑ ይጽሊ ስለ ዝነበረ። ይጽሊ ድሮ ናብ ሰማይ ጠሚቱ? ኦኬ፣ ኣብዚ ከዓ ትርዳእካ ዘለካ ኢየሱስ ክርስቶስ ናብዛ ምድሪ ክመጽእ ከሎ ንዓና ኣርኣያ ክኸውን እዩ መጺኡ፣ ሓቀይ? እሞ እንታይ ትብል ኣለኻ? ተንጸዋዊ ኣለኻ፣ እንታይ ኢልካ ንዓንተ ወሪ? ኣብ ሰማይ ጠሚቱ ይጽሊ ነይሩ ንገዛ ርእሱ ዶ? ኢዱ ናብ ሰማይ ዘርጊሑ? ኦኬ። ምስ ሓተትዎ ኣቦና ኣብ ሰማይ ዘለኻ እንዳበልኩም ጸልዩ ኢልዎም ዶ ኣይበሎን? ኢልዎም። ዝፈትዎ ወደይ ብኡ ዝሰመርኩ ዝብል ድምፂ ካብ ሰማይ ተሰሚዑ፣ እሱ ናብ መሬት እንከሎ ኣብ ሩባ ዮርዳኖስ ተጠምቆ እንከሎ። ስለዚ ገለ ነገር ኣሎ ናብ ሰማይ ኣምላኽ ኩሉ ዝኽእል። ሚት ግበራ እድሪስ ሓወይ፣ ኣይተሃወኽ ደሓን። መልስ ሕጂ እዚ። ሚት ግበራ እሞ መጀመርያ ኣብዛ ምድሪ እዚኣ ክጥመቕ እንከሎ ጎይታናን መድሓኒናን የሱስ ክርስቶስ ብኣምሳል ርግቢ መንፈስ ቅዱስ ወሪዱ ብደመና ኸዓ እንታይ ኢልዎ? እቲ ዝፈትዎን ብኡ ዝሰመርኩን ወደይ ንሱ እዩ እሞ ንዕኡ ስምዕዎ። ከመይ እንተ ኢልካኒ፣ ኣብዛ ምድሪ እዚኣ ተመላሊሱ ሓጢኣት ዘይገበረ፣ ዘይተጋገየ የለን። ጎይታናን መድሓኒናን የሱስ ክርስቶስ ግን ብስጋ ንሕና ንኸሶ ኢና ነይርና። እንሆ ብኣዳም ዝመጸ ሓጢኣት፣ ብኣዳም ዝመጸ ሓጢኣት እንዳበልና ንኸሶ ስለ ዝነበርና፣ ከምቲ ሰይጣን ኣብ ስጋ ሄዋን ተሰዊሩ ንኣዳም ዘስሓቶ፣ ኣብ ስጋ ማርያም ብምጥናሱ ድማ ጎይታናን መድሓኒናን የሱስ ክርስቶስ ብስጋ ተሰዊሩ ናባና መጺኡ ኣድሒኑና። ኣብ ሰባት ዝነበረ ክሲ ብምሉኡ ኣጥፊእዎ። ንጎይታናን መድሓኒናን የሱስ ክርስቶስ ከኽስሶ ዝኽእል ኣይነበረን። ከም ሰብ ኮይኑ ዝተዛረበሉ፣ ከም ኣምላኽነቱ ዝፈረደሉ፣ ከም ሰብ ኮይኑ ጠምየ ዝበለሉ ሰዓት ኣሎ። ከም ኣምላኽነቱ ኸዓ ኣነ መግቢ ህብስቲ ህይወት እየ፣ ስጋይ ዝበልዕ ደመይ ዝሰቲ ናይ ዘለኣለም ህይወት ዝበለ ኣሎ። ከም ሰብ ኮይኑ ዘዕረፈ ኣሎ። እንሆ ናባይ ዝመጽእ ድማ ቀንበረይ ልዙብ፣ እንሆ ድማ ኣርዑተይ ከዓ ቀሊል እዩ ዝበለሉ ሰዓት ኣሎ። ጸሚኤ ኢሉ ንሳምራዊት ዝለመነሉ ከም ሰብ፣ ከም ስጋ። ብኣምላኽነቱ ከዓ እቲ ካባይ ዝሰቲ ናይ ዘለኣለም ጽምኢ ዘርዊ ዝበለሉ። ከም ሰብ ኣብ ሽንካር እተሰቐለሉ ሰብ ኣሎ። ብኣምላኽነቱ ድማ ሎሚ ብገነት ምሳይ ኣለኻ ኢልዎ። ከም ሰብ ዝሞተሉ ኣሎ። ብኣምላኽነቱ ከዓ ሞት መግነዝ ፍትሑለይ፣ መቓብር ኣልዕለይ ከይበለ ንሰማያት ዓረገ ይብል። ክምልሰልካ ሕጂ። ብሰብ ጽናሕ፣ ሓንሳብ ይቀያየር ድዩ? ሓንሳብ ኣምላኽ፣ ሓንሳብ ሰብ ይኸውን ድዩ? ኣይወዳእኹን እድሪስ፣ ኣይወዳእኹን፣ ኣወደኒ። እንታይ እያ ትብል ማለት እዩ? ብስጋ ክዛረብ እንከሎ ብዓቕሞም ንዝገልጽ ደኣሉ እምበር ብኣምላኽነቱ ድማ ነዚ እዩ። ስለዚ ክመጽዎ ከለዉ ኣይሁዳውያን እንሆ ክዛረብዎ ከለዉ ብስጋ ዝተዛረበሉ ምኽንያት ኣሎ። ብስጋ ድማ ፍጹም ሰብ ንምዃን እዩ። ኣምላኸይ እንተበለ ንስኻትኩም እውን ጽባሕ ኣምላኸይ እንዳበልኩም ጸልዩ፣ ናብ ጎይታይ እንዳበልኩም ጸልዩ እንዳበለ ኣብ ኣርኣያ ኮይንና ስለ ዝኸደ ብስግኡ ከምኡ ክብል ከሎ ብመለኮቱ ግን ኣብ ወንበር ተቐሚጡ ዝፈርድ እግዚኣብሔር እዩ። ጠይብ፣ ሕጂ ተመልከት። እዚ ትብሎ ዘለኻ ይቀያየር ድዩ? ሓንሳብ ሰብ ሓንሳብ ሰብ ይኸውን ወላ ዝተወሃሃደ እዩ? እቲ ውህደት ዝበሃል ዘሎ ክርደእካ፣ ስጋ ምስ መለኮት ውህድ እንድዩ፣ ብስጋ ናይ ስጋ ባህሪ እንዳገበረ ከሎ ካብ መለኮት ኣይተፈለየን። ስለዚ ክጽሊ እንከሎ፣ ኣንቶይ፣ ክጽሊ እንከሎ በቲ ስጋኡ ናብቲ መለኮቱ ኣብ ነፍሱ ዘሎ እዩ ዝጽሊ ዘሎ ዶ ወላ ናብ ኣቦኡ ብሰማይ ዘሎ? ካልእ ኣቦ ዘሎ እዩ ሰማይ እንታ ወዲ? ኣቦኡ ሓደ ኣብ ሰማይ ዘሎ፣ ንሱ ኣቦ ኣይኮነን። ክጽሊ እንከሎ ናብ ኣቦ ድዩ ዝጽሊ ዋላ ናብ ነፍሱ? እንታይ ድየ ዝብለካ ዘለኹ እንድሪስ፣ ካልእ ኣምላኽ የለን። ንሱ ስለ ዝኾነ ሲ ብስጋ ቅንጣብ ስጋ ምግላጹ ናብ ነፍሱ ድዩ? ናብ ነፍሱ ድዩ ዝጽሊ? ካብ መስዋእቱ፣ ኣነ እንታይ ይብለካ ኣለኹ? ብኣምላኽነቱ ፈራድነቱ የምጽእ፣ ብስግኡ ድማ ከምዚ ኢልኩም ጸልዩ ኢሉ ኣርኣያ ኮነና። ንዓና እኮ እዩ ዝምህረና ዘሎ። ሶ፣ ብመለኮት ክጽሊ እንከሎ፣ ኣቦና ኣብ ሰማይ ዘለኻ እንዳበልኩም ጸልዩ እንዳበለ፣ ንሱ ኸዓ ንገዛእ ርእሱ ክጽሊ እንከሎ፣ ናብ ነፍሱ ይጽሊ ኣሎ ወላ ናብ ኣምላኽ? ናብ ኣምላኹ። ብስጋ ከምዚ ኢልኩም ጸልዩ ኢሉና፣ ሓቀይ ዶ? ብስጋ ኣይበለን። ብስጋ ዝበሃል የብላን። ኣቦና ኣብ ሰማይ ዘለኻ እንዳበልኩም ክትጽሊ እንከለኻ፣ ወኣቦና ኣብ ሰማይ ትነብር ምሽ ትብል? ቀሺ። ኣንታ እድሪስ። ወኣቦና ኣብ ሰማይ ትነብር ምሽ ትብል? እወ፣ እወ፣ ኣብ ሰማይ ትነብር። ኦኬ። የሱስ ከምኡ ኢሉ ክምህሮም እንከሎ፣ መምህር መሃረና ከመይ ጌርና ክንጽሊ ምስ በልዎ፣ ኣቦና ኣብ ሰማይ ትነብር እንዳበልኩም ጸልዩ ኢልዎም። እሱ ናብ መሬቱ እንከሎ፣ ናብ ነፍሱ ድዩ ዝሕብሮም ዘሎ፣ ዋላ እቲ ኣካሉ ናብ ሰማይ ዘሎ ናቱ ኣካል? ብፈጣርነቱ፣ ብመለኮትነቱ፣ ብስልጥነቱ ካብ ሰማይ ኣይወረደን። እቲ መለኮት ተዋሂድዎ ዘሎ ወሪዱ ምስኡ። እቲ መለኮት፣ እቲ መለኮት፣ እቲ መለኮት። ኣንተ በይኮነ እድሪስ እንታይ ይግበር መስለካ? እንታይ ትገብር ኣለኻ? ከምዚ ናይ ኣምላኽ ባህርስ ምስ ሰብ ኣመሳሲልካ ክትከይድ ትኽእል ኣለኻ። እግዚኣብሔር ኩሉ ክገብር ይኽእል ዶ ኣይክእልን? ኦኬ፣ ኩሉ ክገብር ይኽእል ኣምላኽ፣ ኣምላኽ ሓሳኻ ክኸውን ይኽእል? ኣታ ኢልካ እንዶ ስማዕ፣ ኩሉ ክገብር ይኽእል ዶ? ክእለት ኣሎ፣ ነገር ኣሎ፣ ምስ ክብሪ ኣምላኽ ዘይኸይድ። ኣምላኽ ኣነ እንታይ ኢለካ ኣለኹ ሲ፣ ኦኬ። ኢልካ ስማዕ፣ ኣነ ዝሓተካ ዘለኹ ሕቶ ካልእ እዩ። እግዚኣብሔር ሲ ደስ ዝበሎ ክገብር ይኽእል ዶ ኣይክእልን? ክምልሰልካ ንዓ ቀጥታ ትምልሰለይ ተሓቲተካ ከማ? መልሲ ኢኻ ትነግረኒ እኮ። ጽቡቕ። እግዚኣብሔር ኩሉ ነገር ክገብር ይኽእል። እንታይ እዩ ሕቶኻ? ተወዲኣ ኣላ። ሕጂ ከምኡ ምዃን ዳ እንታይ ዘኽስስ ኣሎ? ኦኬ፣ ጽቡቕ። ሕጂ ተመልከት። ኤፍሬም ሓወይ፣ ንስኻ ኖርማል ጥራይ ክዳንካ ክትከውን ኣብ ሻርዕ ክትከይድ ትኽእል ዶ ኣይትኽእልን? ኣነ ደኣ ሰብ እንዴ። ትኽእል ዶ ኣይትኽእል? ዋላ ሕጂ ከውፅእ ኽእል እየ። ኣነ ሰብ እየ። እንታይ እሞ ኣሎ? እንታይ ሕጂ ወፅአ? ትገብሮ ግን እዚ ጉዳይ እዚ ትኽእል ስለ ዝኾንካ ትገብሮ? ኣነ ንምንታይ እየ ዝገብሮ ዘለኹ? ትገብሮ ቅድሚ ሰብ ጥራይ ክዳንካ ክትከውን ትገብሮ? ትገብሮ ኣይትገብሮን? ንምንታይ ዕላማ? ብዘይ ዝኾነ ዕላማ። ዋ፣ ብዘይ ዝኾነ ዕላማ፣ ዕላማ ዘይብሉ ዶ ዝትግበር ነገር ኣሎ? ስለዚ እንታይ ክብለካ እየ? እግዚኣብሔር ኩሉ ነገር ክገብር ይኽእል። ነገራት ኣሎ ግን ምስ ክብሩ ዝኸይድ። እግዚኣብሔር ኣብ ምስሊ ናይ ሰብን ወይ ናይ እንስሳ ናይ ከልቢ ክኸውን ክእለት ኣለዎ፣ ግን ምስ ክብሪ ምዝባን ኣይከይድን እዩ። ጽሩይ እግዚኣብሔር እዩ፣ ኣብ ምንታይ ተመሳስሉኒ ዝበለ ኣምላኽ እዩ። ኤፍሬም ሓወይ እንታይ ኢለ ሓቲተካ? ሓንቲ ትደሊኻ ናብ ከምኡ ኩሉ ምኻድካ። ኦኬ፣ ሕቶ ዓንተ ሓቲተካ ዝነበርካ፣ ኣምላኽ ኩሉ ነገር ክገብር ይኽእል ትብሉ። እዎ፣ ስለዚ እዩ መይቱ ኢሉ ትብሉና። እሱ ይኮነን እቲ ጉዳይ። እቲ ጉዳይ ዝብለካ ዘለኹ ኣነ ክብሪ ኣለዎ፣ ኣምላኽ ዝኽእሎ ይኽእል ኩሉ ነገር፣ ግን ምስ ክብሩ ዘይከይድ ነገራት ኣሎ። ከልቢ ክኸውን ይኽእል ግን ኣይከውን እዩ፣ ለኣኑ ምስ ክብሩ ይከይድ እዩ። እንታይ ማለት እዩ ከልቢ ክኸውን ይኽእል? ንምንታይ ስእሊ ክኸውን ኣምላኽ ኣብ ሰብ ክኸውን ይኽእል ክእለት ኣለዎ፣ ግን ኣይከውን እዩ። ስለምንታይ? ምስ ክብሪ ናይ ኣምላኽ ኣይከይድ እዩ። ዲያቆን ሓወይ ሕጂ እውን ስተና ጽንሓኒ። እድሪስ፣ ብዙሕ ሓቲትካ ንሓተካ ዶ ሕጂ? ኦኬ፣ ጽንሓኒ፣ ሓንቲ ኣላትኒ። ትፍርዲ ተዓዘብቲ ንዓይ፣ ጽንሓ። ሰምዓካ ሓንሳብ፣ ሓንሳብ፣ ንእሽተይ ዲያቆን፣ ንእሽተይ ዲያቆን፣ እቲ ሕቶ ክትሓትት ኢኻ እዎ። ነዚ ሓውና እውን ተሓቲቱ ዘሎ ክንህቦ ኢና፣ እዚ የሱስ ዝብል ዘሎ። እቲ ሕቶ ናተይ ዝብላ ዝነበርኩ፣ የሱስ ኣምላኽን ኣምላክን ይብል ኣሎ። ኣምላኽ ኣለዎ ዶ የብሉን ኢለ ሓቲተዮ። ዲያቆን ናቱ ሓሳብ መሊሱ ኣሎ። ተዓዘብቲ ኸ ፍርዲ ንተዓዘብቲ እዩ፣ ንዖም እዩ ዝኸውን። ናይ መጠረሽታ እዚኣ ዘዳለኽዋ ኣላ ነገር፣ ኣምላኽ ንዓይ፣ ኢየሱስ ንዓይ ኣምላኽ ኣይትበሉኒ ኢሉ ዶ ኣይበለን? ስማዕ ኣድሪስ፣ ክትሰምዕ ትኽእል ሓሳብ? ሓደ እዚኦም ኣብ ቅድሜኻ ዘለዉ መነኩሴ ፈላሲ ስለ ዝኾኑ ምሳኻ ክዛረቡ ኣነ ይፈቕደሎምን እየ። ስለምንታይ እንተኢልካኒ፣ ሕቶ እንተልዩ ብኣግባብ ክትሓቶም ካልእ መዓልቲ ክፈቕደልካ ከለ ኣብቲ ገዛ ከፊተ ደስ ዝበለካ ክትሓቶም። ኣብዛ ዘላ ሞመንት ግን ንማንም ፈላሲ፣ ንማንም ናይ ቤተ ክርስቲያን ኣቦ ክተዛርቦ ይፈቕደልካኒ። ስለምንታይ እንድሕር ተባሂሉ፣ I know what you want። እንታይ ደሊኻ ኣነ ፈልጠካ። What do you mean? ኣነ እንታይ ክብለካ ደልየ፣ ሕጂ ኣነ ዝሓተካ ዘለኹ ሕቶ ግለጽ። ስለምንታይ? ማዕለሽ፣ ግለጽ። ኩሉ ክብድን ገለን ስለ ዘለና ኣነ ባዕለይ ዝፈልጦ፣ ሰብ ከዓ ስለ ዝፈልጠኒ፣ ንምንታይ ምኽንያት እዩ እስኻ ኣነ የፍቅደልካን እየ ትብል? እሱ ኩሉ ምስ ኩሉ መዓርጉ መፂኡ። ኣብዛ ሰዓት እዚኣ ኣነ ኣይፈቅደልካን እየ። ስለምንታይ? ንኦዚል ኣውሪደ ሓደ ይበል ስማዕ። ንኦዚል ኣውሪደ፣ ንባዱራ ኣውሪድናዮ ኢና ወዘተረፈ። ኣነ ንስኻ ኢና ንዛረብ ዘለና። እዚኦም ከዓ ኣቦና እዮም። ምስ ኩሉ ክብሪ ክንመሃር ንኽእል ኢና። እዚ ክመፅእ ይኽእል እዩ። ኩላ ሰብ ክትመሃር እያ ደሊ ዘላ። እንታይ ኣድለየ ማለት እዩ? ኣነ እንድሕር ንስኻ ብሃይማኖት ንስኻ ሸኽ ኢኻ። ኦዚል ሸኽ ኣይኮነን፣ ሓቂ ዶ? ናይዚ ይኮነን ንስኻ ትብል ኣለኻ። ሕጂ እድሪስ እንታይ ግበረካ? ከም ሓው ፀኒሕካ ከም ካልእ ክትከውን ኣይግባኣካን እዩ። ሕጂ ንስኻ ብዙሕ ሓቲትካና ኣነ መሊሰልካ እየ። የሱስ ክርስቶስ ኣምላኽ ምዃኑ ብራእይ ዮሃንስ እውን ኩሉ ግዜ ይንገረኩም እዩ። ሓቂ ኣነ ኣምላኽ እየ። ራእይ ዮሃንስ ራእይ ብሕልሚ ዝተራእየ ጉዳይ እዩ። ሓንቲ ነገር ኣላትና ዓባይ ነገር። ምዕራፍ ክንደይ እያ ነይራ? ምዕራፍ ክንደይ? ምዕራፍ 1 17 ዝፈልጦ ነገር እዩ። ፅራሕ ክነግረካ። እዚ ኣልፋን ኦሜጋን ዝብል ብዛዕባ ስተና እድሪስ ተዛረብ እስከ። ሕራይ ሕጂ እንታይ ግበር ክብለካ ደልየ? ብሕልሚ ይረኣዮ፣ ብራእይ ይረኣዮ፣ መፅሓፍና ዝበሎ ሓቂ ምዃንና ኣሚንና ስለ ንኸይድ፣ እዚ መፅሓፍና ድማ እንኳን ንሕና ማለት እዩ። ቁርኣን ምዕራፍ 10 93 ስጋብ 94፣ ወንጌል ዝተፃሕፈ ዘበለ ኩሉ ሓቂ። እስልምና እንተዘይተረዲእኩም ከይተረፈ ወንጌል ሕተቱ ስለ ዝብል። ፍጹም ጌጋ። ፅራሕ ሓሳብ። ጌጋ። በልካ እንታይ ከመይ ጌርካ ከምኡ ትብል? የላ ኣንብባ። ገንፂልካ ኣንብባ። ንወንጌል ዋላ ኣምፅእ እዚ ንስኻ ሕጂ ትሰብኮ ዘለኻ ወንጌል ተንብብ ኢኻ ኩሉ ግዜ። Just one second, one second. እቲኣ ትብላ ዘለኻ ኣፀን ሓንሳብ፣ ሓንሳብ። ኣንቢብካ ተምፅኣ እቲኣ ናይ ቁርኣን፣ እቲኣ ናይ ቁርኣን ተንብባ። ኣነ ከንብበልካ፣ ንብበልካ። የላ ኣምፃ። ኣብ ቅድሚ ሰብ ኣንብባ። ከምዚኣ ቁርኣን መፅሓፍ ቅዱስ ሓቂ እዩ ትብል ኢልካያ ዘለኻ ኣምፃ እያ። ኣርእየና። ዋ፣ ወለ እንተዘይተረዲእኩም ሲ ነቶም ቅድሚኹም ዝነበሩ ክርስትያን ሕተቱ። ከም ዘለዎ ከማን። ኣርእየና እሞ፣ ኣርእየና። ኣርእየና። ኣታ እድሪስ ግደፍ እንዶ፣ ኣነ እንታይ ግበር ምስለካ? የብሉን፣ የብሉን። ሕለፎ። ክነንብቦ ኢና፣ ንስኻ ክተንብበልና ኢኻ። ሕጂ እንታይ ግበር? ኣነ ሕጂ ኣይሓተትኩኻን። ስለ ምስልምና ዋላ ሓንቲ ኣይሓተትኩኻን። ኣነ እንታይ ኢለካ ዓንተ ቤት ሒዘ ስለ ቤተ ክርስቲያን ኣነ ተዋህዶ ስለ ዝኾንኩ ኣብ ተዋህዶ ኮይኑ ዘይተረደእካ ሕተት እዩ። ሓቲትካ ኣለኻ። ሕቶ ኣላትኒ። ትምልሰለይ ተኾይንካ። ጽናሕ፣ ብሓንሳእ ክንረዳዳእ እድሪስ ሓወይ። ሓንሳእ። ተዛረብ። ክትሓትት እንከለኻ ኣነ ንስኻ ንዘራረብ እንድሕር ተባሂልና እኹል እዩ። እቲ ኩሉ ዝሰምዕ ዘሎ። ንምንታይ እንተልካኒ፣ ንስኻ ኩሉ ግዜ መጽሓፍ ቅዱስ ምስ ትገልጽ ኢኻ ይሰምዑኻ እዮም። እቶም ክርስትያን ዋላ ይካትዑኻ እዮም። ሕጂ ንሶም እቶም ክርስትያን ከምቲ ሙስሊም ዘይፈልጡ መጺኦም ዝሓቱና፣ ንስኻ ከዓ ንዘይፈልጡ እንተመሊስካሎም እንታይ እዚ ነገር እዚ ኢሎም ይመጹ እዮም። ሕጂ ንስኻ ኣብ ምስልምና ሸኽ ኢኻ። ኣነ ከዓ በታ ዓቕመይ ነታ ቤተ ክርስቲያን ይምህር እየ ዘለኹ። ክምህር ከለኹ ንስኻ ኣብቲ ትነብሮ ዘለኻ ሃይማኖት ትኽክል ኢልካ እንድሕር ኣሚንካ ኮይንካ መረጃ ዘለዎ ጌርካ ዶ ተረድእ? ናትና እዚ ይብላ ኣሎ። እዚ ግን ኣነ ኣይርደንን ኣይኣምነሉን ኢኻ ትብል። ተረዲኻ? ኦኬ፣ ሕጂ ኣብቲ ፖይንት ዘይንኣቱ። ሕጂ ፖይንት ክንኣቱ ከለና ሕጂ ኣነ ሓንቲ ሕቶ ክሓተካ ሲ ኣብ ኤርትራ ኣበይ ኢኻ ዓቢኻ? ሓንቲ ኣበይ ዓቢኻ? ኣበይ ተወሊድካ? ስድራኻ ካበይ መፂኦም? ፅቡቅ። ኦኬ፣ እንታይ ኣሎ መስለካ፣ ኣብዚ ዓዲ ንነብሮ ዋላ ዝኾነ ነገር ክትሕተት እንከለኻ ፕራይቨት ኢልካ እንተሓሊፍካዮ፣ is no comment እንተ ኢልካ እንተሓሊፍካዮ ዝኣብት እዩ፣ ናፅነት ዘለዎ እዩ። ናፅነት ከዓ ዝኾነ ዋላ ሓንቲ መሰልካ እዩ እሱ። እወ፣ መሰልካ እዩ እድሪስ። ንምንታይ እየ ክብለካ ደልየ ዝሓተካ ዘለኹ? ፅቡቅ፣ ፅቡቅ። መልሲ ነዚኣ ሕቶ ሓቲትካኒ ዘለኻ ኖ ኮመንት፣ ናይ ፕራይቨት ስለ ዝኾነ ማለት እዩ። ኦኬ፣ ፕራይቨት። ሕጂ እንታይ ግበር መስለካ፣ ሓደ ንሃይማኖት ዝሰብኽ ክመፅእ ከሎ ኮላይ ብሃይማኖቱ፣ ኮላይ ብመንነቱ፣ ኮላይ ብዓዱ ኩሩዕ ክኸውን ኣለዎ። ኤርትራዊ እየ 100 ካብ 100። እዚ ነገር እዚ ዝከሓድ ጉዳይ ኣይኮነን። ሃገረይ ትፈቱ። ኦኬ። ነነሱ ኮነ ነጂ ታሴራ ሃገረይ ነግሬስ። ታሴራ ይኮንኩ ታዲያካ። ኦኬ። ብሃገረይ ዝኸርዕ ሰብ እየ፣ ሃገረይ ዝፈቱ ሰብ እየ። ዋላ ክሳይ እንተደቢለ እዚኣ ሃገረይ እያ፣ ይኸርዓላ። ኤርትራዊ መንነተይ ናይዚ ፀገም ዝበሃል የብለይን። ዝኾነ ሓንሳብ፣ one second, one second, one second, one second፣ መምህር፣ one second። ኣብቲ ናይ ሃገር ንኤርትራ ዝመፅኣ ዝኾነ ነገር ደመይን ስጋይን የሕሊፈ ክከላኸላ። እንታይ ኮንካ? ሓንሳብ ሚዩት ንገብር፣ ንረዳእካ። እቲ ሕቶ ሓቲትካ ዝነበርካ እቲ ናይ ፕራይቨት ናይ ስድራይ ኣብዮም ዝርከቡ እዚታት ኣገዳሲ ይኮነ ክዛረበ። ኣዛርበና፣ ያ ኣዛርበና፣ ያ ሓንሳብ ኣዛርበና፣ ንሰምዓካ ነርና። እቲ ናይ ፕራይቨት ነገር ፕራይቨት ክሓልፎ ፀገም ዝበሃል የብለኒ። ብሃገረይ ግን ሃገረይ ዘፍቅር፣ ካብ ዓቀም ንላዕሊ ሃገረይ ዘፍቅር ሰብ እየ። ማንታ ሃገረይ ኩሉ ነገር ዝሕልፍ ሰብ እየ። ዝውድእ እዩ ምሽ? እዎ፣ ኣልሓምዱሊላህ። ምስዚ ኩሉ ከዓ ምስ ሃይማኖተይ ኩሉ ነገር ኣተሓሒዘ። ካልኣይ ድማ፣ ኦኬ፣ ካልኣይ ድማ እቲ ሕቶ ንሕና ንሓቶ ዘለና፣ እዎ፣ ናይ ፕራይቨት፣ ፅንሓኒ እያ፣ ፅንሓኒ እያ፣ ሓንሳብ። ፅንሓና በዓል ትም ኢለ ሰምዓካ ነይረ። ትዛረብ እንከለካ ትም ኢለ ሰምዓካ ነይረ። ኣብቲ ናይ ኣበይ ስድራ ካበይ ኣለዉ፣ እንታይ ኢኹም፣ ገለታት እዚታት ኣገዳሲ ይኮነን። ሰብ ከዓ ክመሃረሉ እዩ። I think so ክንላለ ይኮናን፣ ብዛዕባ ስድራና ክንላለ ይኮናን ኣብዚ መፂና ዘለና፣ ንሰብ ክነንቅሕ ኢና መፂና ዘለና። ሕቶ ናተይ ዳላ ልዕሊ ኩሉ ነገራት ፀገም የለዎን። ኣነ መጠረሻ ንዘርኢ ኢና ዘለና፣ እቲ ዘርኢ ከዓ ሰብ ይሰምዖ ኣሎ። ንምንታይ ንዓይ እግዚኣብሔር ዋላ ደሓን፣ ዋላ መጠረሻ ግበር፣ ዋላ ናይ መጠረሻ ግጻላ። ንምንታይ ንዓይ እግዚኣብሔር ትብሉኒ? ጽንሐኒ እባ። ንምንታይ ንዓይ እግዚኣብሔር ትብሉኒ ይብል ኣሎ የሱስ። ከመይ ጌርካ እግዚኣብሔር ትብሎ? ቃል ብቃል፣ ቃል ብቃል የሱስ ብጀካ ሓደ ኣምላኽ ካሊእ ሄር ዝበሃል የለን። ኣብ ሰለስተ ቦታ ተጠጊማ ኣላ እዚኣ ጉዳይ እዚኣ። ከመይ ትሪኣ? ኦኬ። ኣብ ሰለስተ ቦታ፣ ኣብ ሰለስተ ቦታ መጽሓፍ ቅዱስ ኣነ ኣምላኽ ኣይኮንኩን። በቲ ጽሩይ መልሓሱ ሰላም ጠይቁ የሱስ። ኣይኮነን፣ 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 ኣይኮንኩን ትብል ኣየንበብካን እንዲኻ? ካብ ላዕሊ ተንብባ፣ ካብ ላዕሊ ተንብባ፣ ተንብባ። ጽናሕ፣ ፕሮመስ፣ ፕሮመስ። ማቴዎስ ዲኻ ትብል? ኣታ እድሪስ ሓወይ ሓንሳእ ንስማዕ። መጀመርያ እታ ምዕራፍ ንዓይ ሃበና፣ ኣነ ባዕለይ ከንብበልካ። በዚ። ጽቡቕ። ኦኬ፣ ጽቡቕ። ኦኬ፣ ንስኻ ከዓ ተኸታተል፣ እንተወሲኸሉ እንተነኪሩ ትዛረብ። ኣነ እኮ። ኦኬ፣ ጽቡቕ። ሕጂ ተመልከቱ ኣሕዋተይ። ኣብ ሓደ ወገን ማርቆስ፣ ማቴዎስ እታ ምዕራፍ። ኦኬ፣ ኣብ ሰለስተ ቦታ ኣላ። ተማም? ሓንቲ ጥራይ ደሊኻ፣ ማቴዎስ ዲኻ ትደሊ፣ ኦኬ። ሉቃስ፣ ማርቆስ? ምረጽ፣ ደስ ዝበለካ ምረጽ። ኦኬ፣ ኣነ ኖ፣ ኖ፣ ንስኻ ክንበበልካ ትደልዮ። ኦኬ። ሓደ መጀመርያ ሉቃስ፣ ኣነ ሉቃስ ኣንብበለይ። ነዚኦም ካልእ መታን ከይመስሎም፣ ኣነ ዓንተወይ ዝሓተትኩኻ ነዚ ስለ ኤርትራዊ ምዃንካ ተጠራጢረ ገለገለ ኣይኮንኩን። መንነትካ ዓድኻ ኣይበልኩኻን። እድሪስ እዚ ንስኻ ዓንተወይ እንታይ ትብል ነርካ? ኣቦይ ገብረ የሱስ እዩ ዝበሃል ስለ ትብል ዝነበርካ፣ ኣነ ዝሓተትኩኻ ምኽንያት ገብረ የሱስ እንተ ነይሩ ኮይኑስስ ምስልምናሲ ኦኬ። ካባኻ ዝጅምር ወይስ ካብ ቅድሜኻ ዝነበሩ እያ? ኣነ እዚኣ ጥራይ ክትገልጽለይ ዝእል። ኦኬ፣ እዚኣ ክምልሳ ክእል እየ። እዚኣ ክምልሳ ክእል እየ። ጸገም ዝበሃል የለን። ቀዳማይ ነገር ገብረ ኢየሱስ ኣይኮነን፣ ወላ ክሳብ ከም ድላይካ እቲ ጽሑፍ ሕጂ ኣብ ዘሎ ሽማ ኣቦይ ግልጽ እዩ። ሽማ ኣቦይ ካልእ ሳልሳይ ዘይብሉ ገብረስ ይበሃል። እዚ ኸኣ ንምንታይ እዩ? ገብረስ ዋላ ገብረስ? ገብረስ፣ ገብረስ ቃል ብቃል ከም ተጻሒፉ ዘሎ። ኦኬ? ኦኬ፣ ክርስትያን ድዩ ነይሩ ሙስሊም ማለት እዩ? እዚ በዓለይ ዝሕተተሉ ጉዳይ እዩ። ሓወቦይ ከዓ ገርጊስ ይበሃል። ሓውኡ ናቦይ ማለት እዩ። እዛ ግን ኣገዳሲ ይኮነን ኣብዚ። እወ፣ ገርጊስ። ኦኬ። ኦኬ። ሕጂ እዚ ቤቡ ኢና እዚ ክንዛረበሉ ኣገዳሲ ይኮነን። ህዝብኻ ጠቃሚ ይኮነን። ክርዳእካ ዘለዎ እንታይ ግበር? ኣነ ባዕለይ ካብ መልሓሰይ ዝብሎ ቃል ትሰምዕ ኣለኻ ምሽ? ካብ መልሓሰይ ዝብሎ ቃል ትሰምዕ ኣለኻ ምሽ? እዚ ዘሎ እዩ። እዎ። እንታይ እዩ ውሽጢ ጥልቅ ኢና እንታይ እዝን እዝን እዝን? ኖ ኮመንት። ኣገዳሲ ይኮነን። ኖ፣ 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 እሱ ኣነ ኣይኮ ኣገዳስነት እዩ። ንምንታይ ዲኻ ትጥቀም መስለካ? ከምኡ ናብ ካልእ ከይትወስድዎ መታን እቶም ኣብ ታሕቲ ዘለኹም ኣነ ኣድራሻ ደልየ ወይ ከምዚ ደልየ ወይ ከምዚ፣ ኣነ ክርስትያን ስለ ዝኾንኩ ኣብ ከምኡ ዝኣምን ሰብ ኣይኮንኩን። ሰብ ተደልዩ ይእመን፣ ተደልዩ እምነ ኣምላኽ እየ ዝበለ የራሱ ጉዳይ። ኣነ ዘገድሰኒ ዘሎ ግን ዓንተወይ እንታይ ኢሉ፣ ስድራይ ክርስትያን እዮም ነይሮም፣ ናይ ስድራይ ክወርስ ኣይከኣልኩን፣ ምስልምና ዝኣመንኩ በዚ ኢሉ ነታ ሓፍትና ይዛረብ ስለ ዝነበረ። ንዓኻ ምስ ከምኡ ኢለካ ስድራይ ክርስትያን ካብ መልሓሰይ ሰሚዕካ? ወላ እንተ ኮይኖም ተዛሪበ ፈልጥ? ካብ መልሓሰይ ከም ሰሚዕካ ትፈልጥ? ገብረ ገርግስ ዝበሃል ሙስሊም ገዛ ኣሎ፣ እንታይ ኢኻ እታ ያ ኸላስ፣ እዚ ስኻ ትብሎ ከም ድላይካ። ኣነ እዝን እዝን ኣይብለካን እየ፣ ግን ኣነ ትደሎ ኢለኩም እየ። እንታይ እየ፣ ሙስሊም እየ፣ ክርስትያን እየ፣ እዚታት ኢለ ኣይተዛረብኩን ብፍጹም ተኣምር። ንዓይ ከዓ ኣገዳሲ ኣነ እኮ ንዓኻ ዝሓተካ ዘለኹ እንታይ እዩ መስለካ? ግን እብለካ ኣለኹ፣ ተመልከት። ዓቢና ጽናሕ እድሪስ ሓወይ፣ ሓንሳእ ግደፎ፣ ስድራ እንታይ ገበሩ ኣብዚ ዝለዓል ይኮኑ። ኣነ ንምንታይ እየ ክብለካ ደልየ? ደስ ዝበሎ ሰብ ክኣምን እኮ መሰል እዩ። ዋላ ኢልካዮ ኢልካዮ መጽሓፍ ተረዲእካ ኣይተረዲእካ እኮ መጽሓፍ ዝርድኦ ሰብ እኮ የለን። ክኸብደካ ተዘይኮይኑ። ሕጂ ኣነ ሓንቲ ሕቶ ዝሓተካ ግን፣ እንድሕር ኣብ ኤርትራ ኮይንካ ዓቢኻ ሲ፣ ኣብቲ ዝዓበኻዮ ከባብስ ማይ ጸሎት ርኢኻ ትፈልጥ ዶ እየ ክብለካ ደልየ ነይረ። ኣሎ ገለ ክበሃል ሰሚዕካ ትፈልጥ ዶ? ኦኬ፣ ክምልሰልካ፣ ክምልሰልካ? እወ። ሚዩት እቶ በል፣ እቲ ድምፂ ክሳይ የብል ስለ ዘሎ። ተማም። ኦኬ። ጽቡቕቲ ሕቶ ሓቲቱ ኣሎ። ተገዲሰ ክምልሳ እዚኣ ጉዳይ እዚኣ ብነፍሰይ ዝረኣኽዎን ዝሰማዕክዎን ዝነበርክዎ ነገር ክምልስ ማለት እዩ። ኦኬ? ተመልከት፣ በቲ ከባቢ ንስኻ ዝተወለድካሉ ከባቢ እዩ ከዓ ትጠቕሶ፣ ሰሚዕካ ክተብሎ ማለት እዩ። ናይ ማይ ጸሎት ዓብየ መታን ንኸይትጋገ፣ ኣነ ኣብ ጾሮና እንዲ ዓብየ። እዋ። ኣይዋ፣ ከባቢ መንደፈራ ገርዓንቶ። ተጋጊኻ ኣለኻ። ኣይትፈልጦን። ናተይ ኣነ እንታይ ክብለካ፣ ትዛረቦ ቃልስ ማይ ጸሎት ወይ ገለ ርኢኻ ትፈልጥ ዶ እስላማይ እዩ? ኣብ እንዲያ ክምልሰልካ፣ ኣብኡ ክምልሰልካ እሞ ሚዩት እቶ። ዳን። እቲ ሕቶ ሓቲትና ዘለና ቀዳማይ ክንምለሳ ኢና። ኣብ ሓሳብ ግባራ እቲ ሕቶኻ ክምልሰልካ እዩ። እቲ ናይ ከባቢ ዝዓበኻዮ ማይ ጸሎት ርኢኻ ትፈልጥ ዝብል ሕቶ ተላዒሉ ኣሎ። ኣሕዋት፣ እወ ርእየ ፈልጥ፣ ባዕለይ ከማን ከይደ ፈልጥ። ሰባት ያኒ ኣብ ግዜ ናይ ቀረባ ዘመድና ሓሚሙ እንከሎ፣ ብንእሽተይ እንከለኹ ምስኡ ንዑ ክሳይ ክነብል ባሕሪ ኬድና ነርና ንባፂዕ ናብ ኢምቤረሚ ወቂሮ ዶ ኣብኡ ወሲድናያ ነርና። ዘመድና ሓሚማ ነራ። ኣብኡ ሰሙን ክልተ ሰሙን ዝኸውን፣ ኣይዝክሮን እያ፣ ፀኒሕና። ሰሙን ወይ ክልተ ሰሙን ዝኸውን ኣብ ወቂሮ ኢምቤረሚ፣ ብንእሽተይ እንከለኹ ኣብ 2003። ካብኡ ምስ ኣብኡ ምስታይ ዝኾነ ነገር ፈውሲ ምስ ኣየበለትን ንጋብር ገርዓንቶ ወሲድናያ። ናይ ጋብር ገርዓንቶ ኸ ናብ ጋብር ገርዓንቶ ማይ ኣሎ ካብ ጎቦ ዝወፅእ፣ ተመልከቶ፣ ኣስተውዕሉ ኸ። ማይ ኣሎ ካብ ጎቦ ዝወፅእ፣ ኣብኡ ኸ ብዙሕ ገበላት ክን ነገራት ኣሎ፣ ኩሉ ሰብ ዝፈልጦ ናይ ጋብር ገርዓንቶ ማለት እዩ። ኣነ ኸ ጽናሕ። ሓወይ፣ መታን ትርድኦም ለሎ ናይ ጋብር ገርዓንቶ ማይ ዝወፅእ ድዩስ ወይ ካልእ? ከይድካ ዲኻ ብዓይንኻ? ምኽንያቱ ኣነ ብዓይነይ ከይደ፣ ብዓይነይ ከይደ ርእየዮ። ክምልሰልካ እየ፣ ከዛርበካ እየ። ጽናሕ፣ ፕሊዝ፣ ከይትኣትወኒ ሕጂ። እቲ ናይ ጋብር ገርዓንቶ ብክልተ ዓይነይ ዝረኣዮ፣ ብንእሽተይ ኣነ ብዙሕ እየ፣ ብዙሕ፣ ብዙሕ ነገራት ከንብብን ክፈልጥ ይደሊ፣ ጥልቅ ኢለ ክፈልጥ ይደሊ። ይሓትት ነይረ ሰብኣይ ኣረጊት ጭሕሙ ጻዕዳ ሰብኣይ ዓቢ ኣብቲ ከባቢ ናይ ክሳይ፣ ኣብ መንደፈራ ምስ በጻሕና ኣብ 2003 እዩ እዚ እውን። ኣብኡ ምስ ንእሽተይ እየ ነይረ፣ ንእሽተይ እየ ነይረ፣ ዕድመ ከይጠቐስኩ። ኣብ መንደፈራ ምስ ኣተና ሽዑ ጋብር ገርዓንቶ ምስ ከድና ኣብኡ ሰብኣይ ዓቢ ረኺበ። ስድራ ሓወይ ከዓ በኩሪ ሓወና ከማን ነይሩ ምሳና ኩላትና፣ ኣብዚ እውን ይከታተሉ ኣሎ ኸውን። ሽዑ ንሰብኣይ እዚ ሓቲትናዮ። ኣብ ጋብር ገርዓንቶ ምስ በጻሕና ኣብኡ ዝነበረ ብዙሕ ነገራት ሙስሊምን ክርስትያን ኩሉ መጺኡ እዩ ዝፍወስ። ገቦ ኣሎ፣ ካብቲ ገቦ ማይ ይወፅእ፣ እንደገና ኣብቲ ዔላ የጥልቕዋ፣ እንደገና ከዓ ሰብ ክፍወስ ርኢኻዮ? እወ፣ ያ፣ ኩሉ ክፍወስ ርኢኻዮ ኣብቲ ገዳም? እወ፣ እወ፣ ርእየ፣ ርእየ፣ ዋላ እታ ዘመተይ ከማን። ጽናሕ፣ ክምልሰልካ እየ፣ ግልጽ ክምልሰልካ፣ ሓንሳብ ሚዩት ግቶ። ኩሉ ክፍወስ ርእየዮ፣ ዋላ ኩሉ ነገራት፣ በስ ሓንቲ ነገር፣ በስ ከይትኣትወኒ። ሕጂ ተመልከቱ ኣሕዋተይ፣ ነዚ ሰብኣይ ዓቢ ሓዚ ነቲ ዛንታ ሒዘያ ዘለኹ። ኩሉ ሰብ ክፍወስ እንከሎ ርእዮ ዝተፈወሰ ከማን ኣሎ። ወዚ ነገር እዚ 100 ካብ 100 ይኣምነሉ እየ። ከመይ ጌርካ ትኣምነሉ ዝብል ሕቶ ስኻ ኣተሓሕዝ፣ ጸሓፍ፣ ጸገም የብለይን። ኖት ግበር፣ ክምልሰልካ እየ። ነቲ ሰብኣይ ዓቢ ተመልከቱ። ነቲ ሰብኣይ ዓቢ ሓቲተዮ። ብንእሽተይ ተገሪመ። ከመይ እዩ እዚ ጉዳይ እዚስ? ዝኾነ ዝመጸ ሰብ ይፍወስ። ኣብቲ ውሽጢ ኸኣ ቤተ ክርስቲያን ኣላ። ተመልከቱ፣ ውሽጢ ናይ ጋብር ገርዓንቶ ዝኸደ እንተለኩም ቤተ ክርስቲያን ኣላ ንእሽተይ፣ ጥቃ እቲ ማይ ጃሕጃሕ እንዳበለ ንግሆ ሰብ ወፂኡ ይዕወት፣ ይፍወስ። እንደገና ገበላት ኣሎ ኣብኡ ከማን። ገበላት፣ ዓቢ ገበላት ኣሎ። ብዙሕ ጋብር ገርዓንቶ ዝኸዱ ይፈልጥዎ ኸሉ ማለት እዩ። ወይ ጽሒፍካ ከማን ኩሉ ዛንታት እዚ ክትረኽቦ ትኽእል ኢኻ። ምስ ሓተትኮ ሰብኣይ፣ እዚ ዓቢ ሰብኣይ ኣቦና፣ ከመይ እዛ ቤተ ክርስቲያን ኣላቶ፣ ወዚኦም ሰባት እዚኦም ይፍወሱ ገለ ኢለ ምስ ሓተትኩም ኢሉኒ፣ ያው ዘወደ ኢሉኒ። እዚኣ ትሪኣ ዘለኻ መስጂድ፣ እዚኣ ቤተ ክርስቲያን ትሪኣ ዘለኻ ቀዳማይ ነገር ቀደም መስጂድ እያ ነይራ ኢሉኒ። ድሓር ከ እዚ፣ ጽናሕ፣ ጽናሕ፣ ጽናሕ። ኦኬ። ድሓር ከ ብሓርፊ፣ ወላሂ ኣሕዋት፣ እንታይ ከ እዚ ጋብር፣ እዚ ቀሺ ትሪኦ ዘለኻ ኸ ሕጂ ሂቦሞ ዘለዉ፣ እቲኣ መስጊድ እዚኣ ኸ ሼኽ እብራሂም ዝበሃል ሒዝዋ ነይሩ ኢሉኒ። ኦኬ? እዎ፣ 100 ካብ 100። ጽናሕ ሕጂ። ጽናሕ፣ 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 ቀሺ። ክህበካ እየ፣ ክህበካ እየ፣ ክህበካ እየ፣ ሓንሳብ፣ ሓንሳብ ክህበካ እየ። ፕሊዝ፣ ፕሊዝ፣ ከይትኣትወኒ። እዚኣ ቦታ እዚኣ ኣሕዋተይ ጋብር ገርዓንቶ ቀሺ ስለ ዝሓዛ እቲ ማይ ቅዱስ ናይ ኣላህ ስብሓን ወተዓላ ካብ ሰማይን መሬትን ዝፈጠረ ቀደም ሼኽ እብራሂም ሒዝዋ እንከሎ ጋብር ገርዓንቶ ንሳ እያ ነይራ። ቤተ ክርስቲያን ገይሮማ፣ ገይሮማ ሕጂ ካብ ቀደም መስጊድ እያ ነይራ። እቲ ፈውሲ ካብ መን እዩ? ካብ ኣላህ ኣይተቐየረን። ሙስሊም ይሓዞ ወላ ክርስቲያን ይሓዞ። ዶክተር ክፍውሰካ እንከሎ ምኽንያት እዩ ዝኸውን እምበር እቲ ፈውሲ ካብ መን እዩ? ካብ ረብል ዓለሚን እዩ። ስራሕ? ጽናሕ ሕጂ። ጽናሕኒ፣ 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 ጽናሕ። ፕሊዝ፣ ጽናሕኒ፣ ጽናሕኒ፣ ጽናሕ፣ ጽናሕ። ከይትኣትወኒ፣ ሕቶ ዓቢ ሓቲትካ ኣለኻ ክምልስ። ከይትኣቱ። ምስ ሓተትክዎ ሼኽ እብራሂም ዝጋብር ገርዓንቶ ሕጂ ሒዞማ ዘለዉ ቀዳመይቲ ቤተ ክርስቲያን መስጊድ እዩ ነይሩ። ድሕሩ ከዓ ሼኽ እብራሂም ሒዝዋ ነይሩ። ኣብ መጠረሽታ እቕስም ብላሂ ልዓዚም ኣብ ሕጊ እንታ መፂና ኣብ ኤርትራ ሎመዓልቲ ኣባላት ዓበይቲ ኣለዉ ሎመዓልቲ ሙስሊም የለውን። እዚ ቀሊል እዩ። ኩሎም፣ ኩሎም ወሪዶም ኣለዉ። ስለምንታይ? ዒላማ ስለ ዘለዎም። ሎመዓልቲ መስጊድ ነሰጎ ኣነ ባዕለይ ዝተምሃርኩላ ትምህርቲ መስጊድ ሎመዓልቲ ክሳብ ሎመዓልቲ ክትዕረ ኣይከኣለትን። ስለምንታይ? እንታይ ከም ዘሎ ንፈልጥ። ቀሊል ኣይኮነን። ቤተ ክርስቲያን ናብ ክሳይ ክቕይርዋ ኣብ ናይ ጋብር ገርዓንቶ ዘላ መስጊድ ዝነበረት ሎመዓልቲ መስጊድ ዓባ ኩሉ ስጓብ ሎመዓልቲ እታ ኤርትራ እንታ ከይድካ ሮማ እያ ትመስል ቤተ ክርስቲያናት። ንሕና ግን ሓደ መስጊድ ተምሃርኩሉ ኣነ ትምህርቲ ጽናሕ፣ ጽናሕ፣ ወድኣና፣ ዓቢ ሕቶ ሓቲትካ ኣለኻ፣ ፕሊዝ። እዚ መስጊድ ስጋብ ሎመዓልቲ ክዕረ ኣይከኣለን፣ ግን ስማዕ፣ ነግረካ፣ ኸላስ። ጽናሕ፣ ጽናሕ፣ ጽንሓኒ፣ ጽንሓኒ ክውድእ እቲ ሓሳበይ፣ ፕሊዝ፣ ኣወድኣኒ እቲ ሓሳብ፣ ኣወድኣኒ። ሕጂ እቲ ማይ 100 ካብ 100 ኣይተቐየረን። ናይ ኣላህ እዩ። ካብ ጎቦ እዩ ዝወፅእ። እቲ ጎቦ ከዓ ክርስትያን ኣይብል፣ ዋላ ሙስሊም ኣይብል። እቶም ሶም ዝገበርዎ ዋላ ሶም ተቢሎም፣ እቲ ዝመፅእ ሰብ ከዓ ሰብ ክርስትና ይኹን ሙስሊም ይኹን ፍጥረት ናይ ኣላህ እዩ። ኣማኒ ኮንካን ኢሉ ኣላህ ስብሓን ወተዓላ ዘይፍውሶ የለን። እቲ ፈውሲ ካብ ረብል ዓለሚን እዩ። ቀሺ ይሓዞ ዋላ ሼክ ይሓዞ። ግን እቲኣ ቦታ ቤተ ክርስቲያን ገይሮማ ዘለዉ መስጊድ ከም ዝነበረት ክሳብ ሎም መዓልቲ ከማን ቦታ ስብሓን ኣላህ ቴክሳይ ናቲ ኩሉ ነገራት ፍሉጥ እዩ። እዚ ኣጋጣሚ እዚ በዚ ከ እንተሪኹም ኤርትራ ሓፋሻዊ ኩሉ ናይ ምስልምና ዝነበረ ማርያም ዳዕሪት ኩላ ረኣያ፣ ማርያም ደብረ ሲና እንዳ ስድራ እዩ፣ ማርያም ጥንቅልሓስ ጎረቤተ እዩ። ኩሉ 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 ማርያማት ወዲ ማርያማት ወዲ ማርያማት መስቀል ወዲ መስቀል ከዓ ገይሮም ኣለዉ። ኣየርፖርት ክትኣቱ ከለኻ ኩሉ ዱካን ኣሎ ናይ መሳቅል መስቀል መፅሓፍ ቅዱስ ዝሽየጠሉ። ሓንቲ ቁርኣን ትሽየጠላ ኣብ ኣየርፖርት ናይ ኤርትራ የላን። ዕላማ ስለ ዘሎ እዚ ጉዳይ እዚ ዝሰሓት ኣይኮነን። ተዛረብ ሕጂ። ክስታይ ዳሉ መድሪስ ሓወይ፣ ሕጂ ተዛረብ። እንታይ ይመስለካ? ሕቶ ሓቲትካ ዝነበርካ መሊሰ ይኸውን። እወ እወ፣ ተመሊስካልና መሊስካልና። ሕጂ እንታይ ክብለካ ደልየ፣ ሓደ መጀመርያ ሲ ሓሶት ሓጢኣት እንድዩ፣ ሓሶት ሓጢኣት እዩ። እንዳ ጋብር ቤተ ክርስቲያን፣ ማርያም ጥንቁልሓስ፣ ማርያም ደብረ ሲና ገለ መለ እዚ ነይሩ ኢልካ ክተእምኖ ትኽእል ኤርትራዊ፣ ምናልባት ንወዲ ዓረብ ኤርትራ ረጊፅዋ ስለ ዘይፈልጥ ክተእምኖ ትኽእል ኢኻ ማለት እዩ። ማርያም ደብረ ሲና የለን? ፅናሕ ፅናሕ ንነግረካ እሞ፣ ደብረ ሲና ኣሎ እንድዩ። ናይ ማርያም ሙስሊም ዳዕሪት ነይሩ የለን? መስጊድ ነይሩ። ኣሎን ፈረቓን ናይ ሙስሊም ነይሩ ኢልካ ክተእምኖ። ኖ፣ ናይ ሙስሊም ነይሩ ኣይበልኩን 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 ኣይበልኩን። ጋብር ገርዓንቶ እታ ቤተ ክርስቲያን ደላ ጃምዕ እያ ነይራታ፣ ንእሽተይ ጃምዕ ነይራታ። እንደገና ሼክ ሓንቲ ዝነጠርካያ ነይራ እድሪስ፣ ዋ ዝነጠርካያ ነይራ ሓንቲ ንኻልእ ንማይ ውዒ ገፅካ ከድካ ነይርካ ሓቀይ ናይ በዓል ተክለ ሃይማኖት ዋላ ጥራይ ዋላስ መጀመርያ ናበይ ከይደ ኢኻ ኢልካኒ? ኦኬ ኢለካ። ካብ ቦታ ጥራይ እወ። እምቤረሚ ከድና ነርና ኢለካ። እምበርመ ኦኬ። እምቤረሚ ከድና ነርና ኢለካ፣ እዚ ኸ ባሕሪ እዩ። ወቂሮ ከድና ነርና ኢለካ፣ እዚ ኸ ባሕሪ እዩ። ባሕሪ ኸ ናይ ሙስሊም ኣይኮነን ናይ ክርስትያን ኣይኮነን። ኩሉ ሰብ እዩ ዝኸዶ። እንዳ ምንታይ ፀኒሐኩም ኣብኡ? ባሕሪ ረሻይዳ ነይሮም፣ ረሻይዳ ነይሮም፣ ረሻይዳ ነይሮም፣ ረሻይዳ ነይሮም፣ ረሻይዳ ኸ ሙስሊም እዮም። ኸላስ እኹል እዩ፣ ችግር የብሉ። ተወዲኡ። ድሓን እምበርመ ገለ ኣይኮነን፣ እንዳ ጋብር በፂሕካ ግን ሕጂ ምሻሎ እቶም ሙስሊም ደቂ ዓድና ሲ ምሳና እንዲዮም ዓብዮም። እድሪስ ሓወይ ከምዚ ናትካ ዘረባ ክዛረቡ ንመጀመርያ ንዓኻ ይሰምዕ ኣለኹ። ብዝኾነ እቲ ንእስልምና ከምኡ ምጥባቕካ ንሃይማኖትካ ከምኡ ምግባርካ የድንቐካ እየ። ዋላ ኣብቲ ዓደይ ዘለኒ ንነብሰይ የሕልፈላ ገለመለ ከም ኣፍካ እንተኾንካ ብጣዕሚ እየ ዝሕጎስ። 100 ካብ 100። እዚ ንዓኻ ክሕጉስ ኣይኮንኩን። እዚ ዓፅመይን ስጋይን ክሊተይ ደሕልፈላ ሃገር ኣላትኒ። ንምንታይ ይመስለካ ብኸምኡ ትሕልፍ እንተኾንካ ሕጂ ኣነ እንታይ ክብለካ ደልያ፣ ኣነ ሙስሊም ኮይኑ ብዛዕባ ኤርትራ ትንፋሱ የሕልፍ ኣሎ ኢሉ እድሪስ ካልኦት ክኾኑ ይኽእሉ እዮም። እድሪስ ግን ኣይኣምንን እየ። ምክንያቱ ሓደ መዓልቲ ፅናሕ እወ ኖ ኖ ምንታይ ድየ ካብ ኣፍካ እየ ካብ ኣፍካ ምናልባት ኣፍካ ተተኮይኑ ተጋጊ ሶሪ ክትብሎም ትኽእል ኢኻ። እዞም እስራኤል ደሓን ይተው ነዛ ፍልስጤም ሕምድ ኣቢሎም ሓደ መዓልቲ በቃ ነዚ السلام عليكم ورحمة الله. عيد مبارك. ውርዶ ውርዶ እድሪስ። عيد كبير بس. خلاص ሱቕ በል። ጽናሕ ሓንሳብ። ኣብቲ ሕቶ፣ ጽናሕ፣ ናይ ፖለቲካ ወፂእካ ንሕና ንዓ ሓንሳብ ሰብ ክምህር ኢና ኣብዚ መፂና ዘለና። ፖለቲካ ገዲፍካ ኣብቲ ናይ ፖለቲካ ኣይኮነን ኢልካ ባስማዕ ተዛሪብካ ስቕ ኣይትበል፣ ንሰብ ድላይ ኣይትግበር። ኣነ ፖለቲካ ኣይኮነን። ኣነ እንታይ ይብለካ ኣለኹ፣ ምስ ከድካ ኣብዚ ምስ ሃረሞም ክሃርሞ ኣነ ዝኾነ ሰብ ክመውት ኣይደልን። ሓቂ ዘረባ ህፃን ይኹን ገዛ ይኹን ክፈርስ ምንም ድሌት የብለይ። ንስኻ ግን እንታይ ኢልካ ኣብኡ እንተዝህሉ ሸሃዳ ምዃንኩ ኢልካ ንስኻ ስለ ፍልስጤም ሓሚምካ ትሓድር ሰብ ስለ ኤርትራ ነብሰ ይሓልፍ ኢልካ ከተረድአናስ በየናይ ኣግባብ እዩ? ኦኬ፣ ጽቡቅ፣ ክምልሰልካ፣ ተማም። ተመልከት፣ ሓንሳብ ሕጂ፣ ሓንሳብ ሕቶ ሓቲትካ ኣለኻ። ድሕለፍ የብልና። ኖ፣ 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 ክምልሰልካ ኣብዚኣ ናይ ሸሃዳ ዝበልካዮም። ፈለስጢን ሕጂ እውን ተመልከት። ፈለስጢን ንዓይ ቅዱስ ቦታ እዩ። መስጂድ ኣልኣቅሳ ኣብ ቅዱስ ቁርኣን ተጠቂሱ ኣሎ። سبحان الذي أسرى بعبده። ኣልኣቅሳ ኣይኮነን ዘሎ ኣብዚ ኢየሩሳሌም። ሓንሳብ፣ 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 ኣነ ብዚ እናነበርኩ ንዓይ ካሎ ክትምህረኒ ትፈትን። ሓንሳብ፣ ሓንሳብ መስጂድ ኣልኣቅሳ ዝበሃል የለን ኣብኡ? ኣብዚ ኢየሩሳሌም እዩ ዘሎ። እወ፣ ኣሎ ዶ የለን? መስጂድ ኣልኣቅሳ ኣሎ ዶ የለን? ካብዚኣ ሲ 100,000 ኪሎ ሜትር ናብዛ ገዛ። ኦኬ፣ ኦኬ። ናይ ኣብ ፈለስጢን ኣላ ዶ የላን? ሎ፣ ኣብ ውሽጢ ኢየሩሳሌም እዩ ዘሎ። ኦኬ። መን እዩ ዝሰግደሉ? ሙስሊም ይሰግደሉ ዋላ ክርስቲያን ዋላ ኣይሁድ? ኣብቲ ኣልኣቅሳ በዚ ኣላ፣ ናይ ኣይሁድ በዚ ኣሎ፣ ናይ ክርስቲያን በዚ ኣሎ፣ ነናቶም። መስጂድ ኣልኣቅሳ ክርስቲያን ድዮም ዝሰግድሉ ዋላ ሙስሊም ዋላ ኣይሁድ? ሓቂ ተዛረብ። ሓቂ ተዛረብ። እቲ መስጂድ ኣልኣቅሳ፣ ኣቅሳ ዝበሃል እቲ ቅዱስ ሙስሊም እዮም ዝሰግድሉ ዋላ ክርስቲያን ዋላ ኣይሁድ? ኣይሁዳውያን ይኸድዎ እዮም። ዋላ ሙስሊም ብላዕሊ ይሰግዱ። ጽናሕ እንዶ ክነግረካ፣ ሕጂ ንልጋብ፣ ዋላ ቪድዮ ገይረ ከርእየካ ክእል። እንታይ ትገብር መስለካ? ኣላቕሳ እቲ መስጊድ ብታሕቲ ኣሎ፣ በታሕቲ ከዓ ኣይሁዳውያን ኣለዉ። ኣይሁዳውያን ብፖሊስ ይኣትዉ፣ እቲኦም ከዓ ብፖሊስ ይጥንቀቑ። እቲ ዓርቢ ዓርቢ ኩሉ ግዜ በብክስታዮም ይኣትዉ፣ ናቶም ሜዳ ኣለዎም። በቲ ከዓ ዌስተርን ወል ኣሎ፣ ኣብኡ ይኣምኑ ማለት እዩ። ሕጂ ንሱ ይኮነን ኣገዳሲ። ኣነ ዝብለካ ኣለኹ። ኖ፣ ኖ። መስጊድ ኣልኣቅሳ ናይ ክርስትያን ድዩ ዋላ ናይ ሙስሊም ዋላ ናይ ኣይሁድ ኢለ ሓቲተካስ፣ መን ይሰግደሉ ኢለ ምስ ሓተትኩኻ፣ ኩሎም ይሰግደሉ ብፍጹም ተኣምር። ኩሉ ይሰግደሉ ይኮነን። እንታይ መጀመርያ ክርደካ። ብላዕሊ፣ እቶም ሙስሊም ብላዕሊ ይሓቱ፣ ብላዕሊ ይሰግዱ፣ ታሕቲ ኣብ ላዕሊ ላዕሊ የለን፣ ላዕሊ የለን፣ ላዕሊ የለን። ላዕሊ ኣንስቲ ዝሰግደሉ፣ ታሕቲ ሰብኡት ናይ ሙስሊም እያ መስጊድ ኣልኣቅሳ። ሓሳብ ኮንካ ኣነ እንደ ዘለኹ እድሪስ ትሕሱ ኣለኻ፣ ሓሶት ሓጢኣት። ሕሱ ክንሪኦም ዩቱብ ክንሪኦም። ኣነ ኢየሩሳሌም ከለኹ ንስኻ ንዓይ እንታይ ኢልካዮ ዩቱብ ባዕለይ ክነግረካ ሲ እቲ ኢየሩሳሌም ዋላ ክርዳእካ። ኣንታ ሓወይ፣ መስጊድ ኣልኣቅሳ ፍልስጢን እዩ ዘሎ። ኩሉ ሰብ ይሰግደሉ ሙስሊም። ኣልኣቅሳ መስጊድስ ኣብ ፍልስጤም ኣሎ? እው ፍልስጢን ኣሎ። ዋ። ናዓም፣ ፊል ቁድስ ኣሎ። ኣልኣቅሳ መስጊድስ ኣብ ፍልስጤም ኣሎ ዋላ? ቁድስ ኣሎ። ኣብ ቁድስ ኣሎ። ከድየካ? እንካ። ኣን በቃ ይኹነልካ፣ ይኹነልካ። ናብ ርኢኻ፣ ርኢኻ፣ ኩሉ ሰብ ይፈልጥ ኢኻ። ስብሓንላህ፣ ይኹነልካ። ከመይ ጌርካ? ስማዕ፣ መጀመርያ ክርደካ ዘሎ፣ ኣብ ውሽጢ ኢየሩሳሌም ኣልኣቅሳ ማለት እንታይ ድዩ? ጽናሕ፣ ጽናሕ፣ ጽናሕ። እንታ ሰወል እንታይ ክርእየኒ እንታይ ከለኹ ንዓይ? ኣብ ኢየሩሳሌም ከለኹ ኪሎ ሜትር ፈርቓን ገዛይ። ሕራይ፣ እቶም ኩልኹም ኣብ ዘለኹም ክርደኩም፣ ኣልኣቅሳ ማለት እቶም ኣብ ኢየሩሳሌም ዘለኹም ኣየነይቲ መስለኩም? ዌስተርን ወል ምሽ ኣሎ፣ እቶም ኣይሁዳውያን ዝሰግድሉ ኣብቲ ጎልጎል፣ እቶም ሙስሊም ከዓ በታ መካበብያ መስጊድ ኣላ። እቶም ክርስትያን ክኣትዉ ከለዉ ግን በታ ኣንደርግራውንድ ኣሎ፣ ናይ ቀደም ናይ ሰሎሞን ቤት መቕደስ ተባሂሉ ዝፍለጥ ዝነበረ እዩ። ሕጂ ንቱሪዝም ኩሉ ይኸይድ እዩ። ክርስትያን ዘይተረዳእካ ዘሎ እንታይ መሲልካ? ዘይተረዳእካ ዘሎ ወላ እቲ ኢየሩሳሌም ትብሎ ዘለኻ፣ ኢየሩሳሌም ትብሎ ዘለኻ ፍልስጤም እዩ ዝበሃል። እዚ መስጊድ ኣቅሳ፣ እዚ ሓንሳብ፣ ሓንሳብ፣ እዚኣ መስጊድ ኣቅሳ ኣሕዋተይ የለን። እዚ ላዕሊ እዩ። እዚኣ ትሪእዋ ኣለኹም? መስጊድ ኣቅሳ ሰግደላ ዘለኻ ኩላትና ብሓሳብ ኢና ንሰግደላ ኢሉና ሰሚዕኩም ኣለኹም ንስኹም ንርኣዮ። ረኣይዎ ኣሕዋት። እዚ መስጊድ ኣልኣቅሳ፣ ኣልኣቅሳ ሞስክ እንዳበለ ትሪእዋ ኣለኹም። እሱ እንታይ ኢልና? ኖ፣ ኖ፣ እሱ ናብ ክሳይ ኣሎ፣ ናይ ክሳይ ዝኾነ ኣብ ኢየሩሳሌም ዘሎ እዚ መስጊድ ኣልኣቅሳ ትሪኦ ኣለኻ። ግን እንታይ ኢልካ? ጽናሕ ክነግረካ፣ ፍልስጤም ኣይኮነን እዚ እሞ ውሽጢ ኢየሩሳሌም እዩ። ውሽጢ ኢየሩሳሌም እዩ። እሞ መስጊድ ኣልኣቅሳ ድዩ? ሙስሊም ድዮም ዝሰግድሉ ወላ ክርስትያን? ኦኬ፣ እዚ ትሪኦ ዘለኻ ኣብዚ ጎልጎል ዝለዓሊ ዘሎ ሙስሊም፣ በታ ጎድና ለኔው ዘለኻ ኣይሁድ። መስጊድ ኣልቁዱስ፣ ቁዱስ ኢሉ ዝፅዋዕ መስጊድ ኣልኣቅሳ። ቁዱስ ይኹነልካ፣ ሓራይ፣ ቁዱስ ምዃን ዘይምዃን ኣይኮነን። ሰላም። ስለምንታይ ተድኽመና እሞ? እንዳፈለጥካ ስለምንታይ ተድኽመና? ኣነ ከድክመካ ኣይኮንኩን። እዚ ኣብ ኢየሩሳሌም እዩ። እዚ ካብዚ ትሪኦ ኣለኻ፣ ካብዚ ገዛ እስኻ ኢየሩሳሌም ኣቅሳ እዩ፣ ኣልቁዱስ እዩ፣ ኣልቁዱስ እዩ ዘሎ። ቁዱስ ኢላ ትፅዋዕ። ቅዱስ ይኹን ሕራይ ይብለካ ኣሎ። ርኹስ ቅዱስ እቲ ቦታ ኣልቁዱስ ኢላ ትፅዋዕ፣ ወዲ ሓወቦይ። እቲ ቦታ ኣልቁዱስ። እንታይ ትገብር ናብኡ ትኸይድ ኣለኻ? ኣነ ይብለካ ኣለኹ፣ እዚ ኣብ ኢየሩሳሌም ዘለኹ ኦኬ። ኣልኣቅሳ ርእየዮ ኣለኹ። ተረዲኻ? ሕጂ እቲ ሕቶ ናተይ፣ ዲያቆን ሓወይ፣ ብለካ ኣለኹ ኣነ፣ ብለካ ኣለኹ። እቲ ርዱእ እዩ፣ እቲ ናይ ሃገርና ሓፈሻዊ ኩሉ ሰብ ድክሕዶ ኣይኮነን። ሓደ ካብ ኣብ ኤርትራ እዚኣ መስጊድ እዚኣ ናይ ጋብር ገርዓንቶ ዘላ ቤተክርስትያን ገይሮማ ከም ዘለዉ ሰብኣይ ዓቢ ጻዕዳ ጸጉሪ ዝነበረ ኣብቲ ግዜ እቲ ሰብኣይ ኣረጊት ነይሩ። ጽናሕ፣ ጽናሕ። ኣወዳእና፣ ኣወዳእና ባ፣ ኣወዳእና፣ ጽናሕ ሓንሳብ፣ ሓንሳብ ኣወዳእና። እቲ ቦታ እቲ ዓቢ ሰብኣይ ባዕሉ ኣረጋጊጹና። ኣልሓምዱሊላህ። እዚ ጉዳይ እዚ ድክሕዶ ሰብ የለን። መን ኣሎ ኣብቶም መራሕቲ? ሽሙ ከመይ ገይረ ክዝክሮ? ናይ ወዲ ክንደይ? ደሓን ጸገም የብሉን። እታ ናይ ሙስሊም ምዃና ትኣምን፣ ቅድስቲ ምዃና ትኣምን ዶ? እታ ናይ ጋብርሲ፣ እታ ናይ ጋብርሲ ቅድስቲ ምዃና ትኣምን ዶ? ኦኬ። እቲ ቅዱስ፣ እቲ ናይ ረብል ዓለሚን ኣላሁ ስብሓነ ወተዓላ ማይ ናቱ እዩ። እዚ ሎም መዓልቲ መስጊድ ዝወፅእ ከም ማይ ዝነበረት ትኣምን ዲኻ እድሪስ? ኣነ ሓንቲ ሕቶ 100 ካብ 100 እቲኣ ቦታ መስጊድ ከም ዝነበረት ይኣምን። ጽቡቕ። ሼኽ ቅድስቲ እብራሂም ምዃና፣ ለላ እድሪስ ሓወይ፣ ሓንቲ እንታይ ክትርዳእ ደልየ? ሓደ መስጊድ ከም ዝነበረት ትኣምን ኢኻ፣ እወ ኢልካኒ ኣለኻ፣ እኹል እዩ። ካልኣይ ድማ ቅድስቲ ምዃና ትኣምን ኢኻ፣ ሕሙም ስለ ዝፈወሰላ፣ ሓቀይ ዶ? እሳ ኣይኮነት ቅድስቲ፣ መስጊድ መስጊድ እዩ፣ ቤተክርስትያን መቀደሳ ክነረዳእካ፣ ያ ጽናሕ ክነረዳእካ ዲያቆን፣ ጽናሕ ክነረዳእካ። እቲ መስጊድ መስጊድ እዩ። ጽናሕ ሓንሳብ ሓንሳብ ሓንሳብ። እቲ መስጊድ መስጊድ እዩ። ቤተክርስትያን እንተኸይና ጽባሕ መስጊድ እንተኸይና ዝቅየር ጉዳይ የብሉን። ወላ መስጊድ እንተኸይኑ ቤተክርስትያን እንተኸይኑ ዝቅየር ጉዳይ የብሉን። መንደቕ መንደቕ እዩ ኣብ መጠረሽታ። እቲ እንታይ እቲ ቅዱስ፣ ጽናሕ ክረዳእካ። እቲ ቅዱስ እቲ ማይ ደምፅእ ዘሎ፣ ቅዱስ ማይ ደምፅእ ዘሎ ካብ ጎቦ ንሱ ኣላሁ ስብሓነ ወተዓላ እሱ እዩ። እቲ ሎጎ ቀሺ ምስ ሓዛ እቲኣ ቦታ ኣይተቐየረትን። ሸኽ ሒዝዋ እንከሎ ኣይተቐየረትን። እቲኣ ናይ ጋብር ገርዓንቶ ዝነበረት ከም ደላ ደላ እያ። እዚ ሓደ በለለ። እድሪስ፣ ኣብ ሰማይ ዘሎ ኩሉ ዝህብ እንድሕር ኮይኑ ሲ እቲ ጀርዲን ትሰትየሉ ዝነበርካ ደኣ እንታይ ኮይኑ ዘይፈወሰኒ በዓል ኣደይ ፋጡማ ክብለካ ደልየ። ኦኬ፣ ክምልሰልካ። ኦኬ፣ ቀዳማይ ነገር ስምዓኒ፣ እቲ ቦታ ጋብር ገርዓንቶ ናይ ቀሺ ስለ ዝኾነት ኣይኮናን ዝኸድናያ ንሕና። ብዘይገድስ ክምልስ፣ ሓቲትካ ኣለኻ ዲያቆን፣ ሓቲትካ ኣለኻ ክንምልስ፣ ከይትገራርፀኒ ፕሊዝ። ኦኬ፣ ዝኾነ ሕጂ ከማን ገዛ ርእስና ማይ ዘምዘም ኣለና። ኣልሓምዱሊላህ፣ ማይ ዘምዘም ኩሉ ሰብ ከይዱ ዝፍወሰሉ ማይ ዘምዘም እዩ። ማሻኣላህ፣ ኣበይ ተባረከ። ማይ ዘምዘም? ኣብ ስዑድያ ኣለና። ኣብ ስዑድያ ኣለና። Why do you go to ስዑድያ? ኣብ ኤርትራ እንዳሃለውካ እንታይ ትገብር ስዑድያ ከድካ? ሓንሳብ መብለካ ኣለኹ ኣነ ናይ ዓለም፣ ናይ ሓፈሻዊ ዓለም፣ ሓፈሻዊ ዓለም። ያ ክስኸ ዝንሓ በቃ፣ with respect, don't talk. እታ ዲኑ መክዕርዮ። ሶሪ፣ ኣነ ይፈትወካ እንደ ብኸምዚ ክጸለካ ኣይደልን እየ። ሱቕ በል፣ ሚት ግበራ እሞ። ምፍታው ዘይምፍታውን እኮ ኣይኮነን። ዋላ ምፍታው ይትረፈና። ኩሉ ሰብ ሲ ኣብ ዘለዉ ዲያቆናት ኣቕሽሽቲ ንሳቶም ብግዜኦም ይዛረቡ፣ ንሕና ብግዜና ንዛረብ። እቲ ሰብ ከዓ ገለ መን ተዛረቡ? ቃላት።